كمار عدم برأي منነት ودابيخا أو دفعم علل زينا عود جigna ሰራዊት ትግራይ አብዝ ጣዓሞ ጊዜን ቦታን ኩሉ ህልውና እንድሕንነትን ትግራይ መሊኡ ሕስን ምግባር ውጥን ጸላይ እንዳፍሸለ አበዝመቸው በርቃዊ መጥቃዕቲ በምግባር ከቢድ ሰብአውን ንዋታውን ኪሳራ እንዳሸከመም ንቅድሚት ይምርሻሉ በዚህ መሰረት ካብ መጨረሻ ጳቁሜን 2013 ክሳብ ባሕቲ መስከረም 2014 ዓመተ ምህረት አብዝነበረ ጊዜ ጸላይ ካብ ከባቢ ሰቆጣን ቡጉናን ተበጊሱ ናይ ላሊበላ ኤርፖርትን ላሊበላ ከተማን በመቆጽጻር አብ ከባቢ ደብረ ዘቢጥን ጋሸናን ዝርከብ ኃይልና ንምቁራጽ ዓሊሙ ዝተንቀሳቀሰ አባይ ጣና ጋፋት ዝበሃሉ ፍሊ ኃይሊ ናይ አምሐራ ብርጌዳትን በሙሉ አቅሞም ናይ ቴድሮስ ብርጌድ ውሱን ክፋሉን بتوسخون لعلي 10,000 ዝኾኑ ካብ ዝተፈላልዩ ከባቢታት ዝተኣኻኸቡ ምልሻታት አምሐራን ኣብቲ ውግእ ዝተሳተፉ እንትኾን ልዕሊ 1,500 ሙታት ልዕሊ 2,000 ቁስላት ክኾኑ ክኢሎም እዮም ኣብዚ ብተወሳኺ ድማ ማእኸላይን ፎከስትን ብረታትን ትማረኽ ከምኡውን 18 ዝተፈላልያ ተሽከርከርትን ሓደ መጋዘን ጥይት ኣጽዋርን ዝሓዘ ናብ ሓሙኽሽቲ ተቐይሩ እዩ ኣብዚ ጽዑቕ መጥቃዕቲ አይና ቡጉና ናይ ዋግ ዞባ ምልሻን ፍሊ ኃይል መሰልጠኒት ዝነበረት ቆምቢን ተቆጻጺሩ እዩ ምዚ ብስተተሐዘ ካብ 3 ክሳብ 5 ጳቁሜን 2013 ዓመተ ምህረት ከባቢ ደብረ ዘቢጥ ናይ ጸላይ መበል 33 34 ከምኡውን ክፍለ ሰራዊት 54 አካል ዝኾነ ካልአይ ብርጌድ ናይ አምሐራ ገባቲ ኃይሊ መቅደላን ቴድሮስን ዝበሃሉ ብርጌዳትን ዝተወሰነ ኃይሎም አሳቲፎም ክደፉ ዝሃቀኑ እንትኾን ሰራዊትና ብዝገበሮ ጽቡቕ ናይ ምክልኻል ውግእ ልዕሊ 3,000 ሙታት ልዕሊ 3,200 ድማ ቁስላት እንትኾኑ ሓንቲ ታንኪ ብምቅጻል ብርክት ዝበለ አጽዋርን ጠያይትን ኣብ ትሕቲ ቁጽጽር ሰራዊትና አትየሎ جigna ሰራዊትና ብስጋሱኡ ንቅድሚት በመቅጻል ቀውዘባን ጭላን ዝበሃላ ከተማታት በ3 መስከረም 2014 ከምኡውን 5 መስከረም 2014 ዓመተ ምህረት አቡ ዝነበረ ጸላይ ኣብ ሓጺር ግዜ በምጽራግ ልዕሊ 110 ሙትን ቁስልን በመግባር በ10ታት በመምራኽ ጸላይ ሃዲሙ ናብ ዓምደ ወርቅ ክበታተን ዝገበሮ እንትኸውን عوت زحرمو حيل ጸላይ ካብ ከተማ ሰቆጣ 78 ኪሎ ሜትር ርሕቀት ትርከብ ናይ ደምና ወረዳ ከተማ ዝኾነት ዓምደ ወርቅ ጣና ተከዘ ቴድሮስ ዝበሃሉ ብርጌዳት ፍሊ ኃይሊ አምሐራን በዓቅሊ ጽበት ኳን ተዕገርገሩ ኣብዚውን 260 ሞይቶም 310 ቆሲሎም በ10ታቱን ተማሪኾም እዮም ከም ልማዶም እግሮም ናብ ዝበረሖም ዝተበታተኑ እንትኾኑ ሰራዊትና ንከተማታት ቀውዘባ ጭላን ዓምደ ወርቅን ተቆጻጺሩ ንቅድሚት ኣብ ምግስጋስ ይርከብ بخالق ገጽ ካብ 3 መስከረም ክሳብ 4 መስከረም 2014 ዓመተ ምህረት ኣብ ዝነበረ ጊዜ ካብ ማርሳ ደባዊ ምዕራብ ኣብ ትርከብ ጎርቦ አቦ ኣብ ዝተባሃለት ቁልፍን ስትራቴጂካዊትን ቦታ ዓሪዱ ዝነበረ ናይ መበል 62 ክፍለ ሰራዊት አካል ዝኾነ ፍሊ ኃይሊ جigna ሰራዊትና ብዝወሰዶ መጥቃዕቲ ነታ ቁልፍን ስትራቴጂካዊትን ቦታ ጎርቦ አቦ ተቆጻጺሩ እዩ ኣብዚውን 150 ሙታት 110 ቁስላት በ10ታት ሙሩኻት ዝገበረ ኮይኑ ብርክት ዝበሉ ብሬን ዝርከብዎም አጽዋራቱን ማሪኹ እዩ በከባቢ ጉጉዶ ሸቃ ከተማ ዝተንቀሳቀሰ ኃይል ጸላውን በጅግና ሰራዊትና ጽፊት ተጸፊዑ ንድሕሪት ተመሊሱ እዩ ጠቅላላ ኣብዛ ሓለፈ ሰሙን ኣብ ከባቢ ላሊበላ ዓምደ ወርቅን ቀውዘባን ጭላን ኣብ ዝተገበረ ውግእ 4,895 ሙታት 5,660 ቁስላት በ10ታት ድማ ተማሪኾም እዮም 18 መኻይን ሓደ ታንኪ ሓደ ጥይትን አጽዋርን ዝሓዘ መጋዘን ብምዕናው ብርክት ዝበለ ማእኸላይን ፎከስትን ብረታት በመምራኽ ኩሉ ዝከኣሎ ጅግና ሰራዊትና መስተንክራዊ ድሙቕ ዓወታት እንዳመዝገበ ንቅድሚት ይምርሻሉ ጸላይ ኣብዛሃለው ይሃሉ وحسنا ድሕንነትን ህዝብ ትግራይ ክሳብ ዝረጋገጽ ኩሉ ንምግባር ብዝለዓለ ውፍይነትን ጅግንነትን ጅግና ሰራዊትና ይምርሻሉ ወታደራዊ ኮማንድ ሰራዊት ትግራይ وبكبكس كم تحزي ساينساو مبرقاو دلهم وكبو سلكلة معبيكا بسرتتات كمار
مرأيا مننت ودابيخا أبدفعم علل علل علل